ዝጀመርናዮ ፍቕሪ፣ ሆይ ኣኻኻይ ሱር ሰዲዱ ኣብ ልበይ ኣቲኒ እንበሪ። ተሳዒረይ ኣነ ተሰኒፈ ኣነ ተኻኢለ ኣነይ ተማሪኸ ኣነ ተሳዒረይ ኣነ ተሰኒፈ ኣነ ተኻኢለ በቃ ኣይከኣልኩን በቃ። መንጎኛ በዚሑ ጽቡቕና ዘይደሊ፣ ገፍል ንፋይ ክርዳድ ካብ ጥቓና ክንኣሊ፣ ሕማቕና ዝምነዩ። እንታይ ክትብሊ ዘለኺ? እወ፣ ይቕሬታ ግበረለይ በቃ። ኣነ የፍቅረካን እየ ኣዳም። ንያት፣ ትላገጺ ኣለኺ? ሕጂ እዩ ከምኡ ዝበሃል። ተረዳእኒ ኣዳም በጃኻ። እንታይ ክርዳእኪ? ዘየፍቅረካ ምሳኻ ሓዳር ተገበርኩ እሞ እንታይ ጥቕሚ ኣለዎ? ናይ ልብኺ እዚ ኩሉ ዘረባ? እወ፣ በጃኻ ኣይትሓዘለይ። ኣነ ዘፍቅሮ ሰብ ፍናን እዩ። ንዕኡ ከቕኒ ኢለ እየ ኸኣ ምሳኻ ጀሚረ። ወፋ! ኣነ ቆልዓ ድየ? መርዓ ዝኣክል ቆጺረስ ሕጂ ትዛረቢ? ኣዳም፣ ኩሉ ነገር ይርድኣኒ። ግን ንዘየፍቅረካ ኣብ መርዓና ቬሎ ተኸዲነ እንተወዓልኩ እንታይ ክጠቕመካ? በጃኻ ኣነ ኸኣ ምስ ዘፍቅሮ ሰብ ክነብር ግደፈኒ። ንያተይ፣ ኣነ እሞ እንታይ ክኸውን? የፍቅረኪ እየ እኮ። ኣነ እውን እኮ ይጸልኣካን እየ። ግን እሞ እንታይ ደኣ? ፍቕሪ ድሌትካ ተምጽኦ ኣይኮነን። ከም ድሌትካ ኸኣ ክትገብሮ ኣይትኽእልን ኢኻ። ኣነ ንፍናን ጥራይ እየ ዘፍቅር። እዚ ፍጹም እዩ ዘይከውን። በጃኻ ተረዳእና ኣዳም። ኣነ እቲ ዝኸውን እየ ዝነግረካ ዘለኹ። ሰሙን እኳ እዩ ተሪፍዎ። ቤተሰብኻ ኩላቶም ፈሊጦም እዮም። ኣነ ክዋረድ? እስከ ዘረባኻ ነጽረለይ። ከይትዋረድ ፈሪሕካ ዲኻ ወላስ ናይ ብሓቂ ስለ ተፍቅረኒ ኢኻ ክትምርዓወኒ ደሊኻ? ኩሉ ኩሉ እዩ ዘሕርቐኒ ዘሎ። ነጊረኪ እየ ብቐዳማይ። ሓዲግ ከይተርፍ ኢለኪ እየ። ይፈልጥ እየ እኮ ተጋግየ። ብጣዕሚ ተሰኪፈ እየ ሕራይ ኢለካ እምበር ሕራይ ክብለካ ከም ዘይነበረኒ ጽቡቕ ገይረ እፈልጥ እየ። በሊ ኣነ ኸኣ ክነግረኪ ግድን ኢና ክንምርዓው። እዋ ኣዳም፣ ኣነ ይከውን ኢለካ ኣለኹ። እቲ ትውስኖ ግን ንዓኻ እዩ ዝምልከት። በቃ ከምዚ ከም ትኸላ ነይሮም ኣዋልድ ከምዚ ሓይሽ ንዘፍቅራ ከምዚ ዝግብኦ። ንኹላተን ብሰንኪ ኣይትለክመን። ደሓር ከኣ ኣነ እቲ ንዓይ ዝሕሸኒ ገዲፈ ክሳቐ ኣይደልን እየ። ሕጂ ሕማቕ ስለ ዘለኹ ወላ ሓንቲ ክብለኪ ኣይክእልን እየ። ስድራይ ነጊረ ክነግረኪ እየ። ሓራይ በቃ ክጽበየካ እየ። ይቕሬታ ግን ብጣዕሚ ኣዳም ሓወይ። ደሓን ንያት። ኣነ እየ ተጋግየ። ኣሚነኪ ስቕ ኢለ ክጓዓዝ ጸኒሐ። በቃ ደሓን ኣይትሓዘለይ። ኣነ ሕጂ ክኸይድ ገዛ። ኮንካ ስቕ ኢልካ? ስቕ ዶ ኢለ? እንድዒ ዕላል ጠፊእኒ ትምኒተይ። ምሽ ቅድሚ ሕጂ ጽቡቕ ተዕልለኒ ኔርካ? እወ፣ ሕጂ ግን ካብዛ ንዓኺ ንዓይ ካብ ተፍቅር ምሽ? እንታይ እሞ ዘፍርሕ ነገር ኣሎ? ፍቕሪ ኸኣ ናይ ኣምላኽ ሰናይ ነገር እዩ ማለት እዩ። ኣጆኻ ኣይትፍራሕ። መልስኺ ክሳብ ሰሚዐ እኮ ሚኪ። ብኣፍካ ዘውጻእካለይ ቃል እኮ ዶ የብለካ ነይሩ? ባእ፣ እንድዒ ፈሪሐ እንድየ። ፍቕሪ ከምዚ ገለ መስደምደም እዩ በጃኺ ኢለኪ። እዋ፣ ኣነ እኮ ባዕልኻ ክትነግረኒ ኢለ እየ። ማለት ሓቂ ድዩ ሓሶት ንኽፈልጥ ስለ ዝደለኹ እየ። እወ ሚኩ፣ ኣነ ኣይርዳእኒ ፍቕሪ ከመይ ምዃኑ። ግን በቃ ብኣኺ ምሕሳብ ኣየቋርጽን እየ። ኣነ ኣንተይ እስከ ሜሪ፣ ኣብዚ ሎሚ ግዜስ ከምዚ ናይ ብሓቂ ፍቕሪ ዘሎ ኮይኑስ ዘይስምዓኒ። እዋ ሚኩ፣ ኣሎ፣ እንታይ ኮይኑ ዘየለ? እዚ ንሪኦ ዘለና ዶ ኣይኮነን? ስቕ ኢሉ ካብ ኣዋርሕ ዘይሓልፍ ፍቕሪ። እመኒ ሚኪ፣ ኣነ ናይ ልቢ የፍቅረኪ። ሜሪ፣ ኣነ ክፈልጥ ኣይክእልን እየ። ግን ሓሲበ ክነግረካ ክትጽበየኒ እየ። ሕራይ እንዳ ክጽበየኪ እየ። ግን ጥዑም ክተስምዕኒ እየ ዝደሊ። ኦኬ፣ ብቐዳማይ ግን ነጊረካ ነይረ እየ ምሽ? ማለት ግዜ ክነሕልፍ ኣለና። ማለት ክንናበብሲ ኣለና። እወ፣ ብኸምኡ እንድየ ቀጻሊ ክረኽበኪ መዲበ ዘለኹ። በቃ ድሓን። ግዜ ክመርሓና እዩ። ኣብቲ ጉዕዞ ኸኣ ንሪኦ። ሕራይ ጸገም የለን። ኣነ ግን ዋላ መልስኺ ኖ ተኾይኑ ካባይ ክትርሕቂ ኣይደልን እየ። በቃ ኩሉ ነገርኪ ክትፍቀሪ ሚከይ። ወሪድኒ ብጣዕሚ ተዛረብ እምበር ኢለካ። ናይ ብሓቂ ሚከይ፣ ንስኺ እኮ መልክዕኺ፣ ጠባይኪ፣ ልቦናኺ፣ ኩሉ ነገርኪ ዝወጸኪ የብልክን። ኣምላኽ ይመስገን ሜሮን ሓወይ። ኣነ ኸኣ ሕማቕ ነገር ክገብር ኣይደልን እየ። ክሳብ ሕጂ እውን ሕማቕ ነገር ዝገበርክዎ ነገር የለን። ወሪድኪ ኣበይ ክትረክብሉ? ጽቡቕ ናበይ ምስ ከደኪ ትምኬ? ኣነ እኮ ንዓኺ ተወኒነ። ዋ ሜሪ፣ ዘረባ ኣቢካ ኔሩስ ሕጂ ተኸፊትካ እምበር። ፍቕሪ እኮ ዘዛርበንን ትም ዘብለንን ዘሎ ትሚኬ። እዋ፣ እዛ ናትካስ ፍልይቲ እንድያ። ኣቲ ፍቕረይ ንዕንባ ቅረቢ፣ ካብ ምዕባይ ፍቕርና ህያቢ፣ ምብጥራም በዚሑ ተናዊሑ፣ ኣንነትና ኣርሒቑና ረጊሑ፣ ኣርሒቑና ረጊሑ፣ ረረጊሑ። እዋይ ፍቕረይ ምፍልላይና እንዶ በዚሑ፣ ተነዊሑ ዝምክታ። ፍናን፣ ሕጂ ብህጹጽ ጉዳይ ደልየካ መጺእካ፣ በጃኻ ስምዓኒ። ሕራይ ሰምዓኪ እኮ ኣለኹ፣ ቀጽሊ። ፍናን፣ በቃ ኩሉ ነገር ገዲፍና ንተዓረቕ በጃኻ። ንያት፣ ሰብ ከም ድላይካ ኣይትገብሮን ኢኻ። ዋ፣ ኣብ ደስ ዝበለኪ ትደልኒ፣ ኣብ ደስ ዝበለኪ ትገድፍኒ። እንታይ ድኣ ኣነ? ኣታ ፍናን፣ ደይ ንስኻ ኢኻ ተጋጊኻ። በቃ ንያት፣ በዛ ሓንቲ ጌጋ ክትፈርድኒ ይደልኒ ኣነ። ዋ፣ ንባዕለይ ብሕልናይ ዝቕጽዕ ኣለኹ ባዕለይ ዝፈልጦ። በቃ ንያት፣ ኣነ ስለ ዘፍቅረኪ እየ ደኽብረኪ ነይረ። ካብ ሕጂ ግን ዝኾነ ነገር ኣብ ህይወተይ ኣይምልከተክን እዩ። ሓራይ? ፍናነይ በጃኻ ኣይትዝረር። ንመለስ በጃኻ። እንታይ? ንመለስ ናብ ፍቕርና ታፍናነይ። ኣነ ንስኽን ክንፋቐር ኣይንኽእልን ኢና። ስለምንታይ? በጃኻ ኢለካ ካብ ህልኽ ወፂኻ ክትሓስብ ፈትን ፍናን። ንያት፣ መርዓ ቆፂርኪ ከም ዘለኺ ርዳእኪ ኣሎ ምሽ? እሞ ድማ ሰሙን እዩ ተሪፍኪ ዘሎ። እወ፣ ግን ወላ ሓንቲ ከተመኽንይለይ ከይትሓስቢ። መጻኢኺ ዘጣጥሕ ነገር ፈጢርክስ ንምንታይ ሕጂ ባዕልኺ ፋሕ ተብልዮ ኣለኺ? ኣነ ወላ ሓንቲ ዝወዳእክዎ ነገር የለን። ምሳይ ህልኽ እምበር ፍቕሪ ዝበሃል የብልክን። ምኽንያቱ ኣነ እየ ዘፍቅረኪ ነይረ እምበር ንስኺ እንድዒ። ግን ደሓን ለሚደዮ እየ። እዛ ዓለም ከኣ ጥልመት እዩ ልማዳ። ኣነ ኣይጠለምኩኽን ኣታ ፍናነይ። የፍቅረካ እንዴ። ደሓን ንያት፣ ብዙሕ ክዛረብ ኣይነበረንን እንድዩ፣ ስለ ዝሓረቕኩ እየ ግን ምስለኒ፣ ሶሪ። ጥልመት ግን ገበን እኳ እዩ። ካልእ ትረፍስ ንዓይ ክትነግርኒ ነይርኪ። ምተዘራረብና ነይርና እሞ ብድሕሪኡ ድሌትኪ ምወሰንኪ። ኣነ ኣይጠለምኩኽን ኣታ ፍናነይ። ኣነ ኸኣ ኣይምርዖን እየ። እንታይ ኢልኪ? ኣይምርዖን እየ። ክምርዖ ተኾይነ ኸኣ ምሳኻ እየ ክምርዖ። እንታይ ኢልኪ? እወ፣ በቃ ንኣዳም ከኣ ተዛሪበዮ እየ። ከም ዘይንምርዖ ጽቡቕ ገይረ ነጊረዮ እየ። ኣነ ንዓኻ እየ ዘፍቅር ኣታ ፍናነይ። ንሱ ኸ ስቕ ኢሉ ተቐቢልኪ? ንያት፣ መርዓ ዝኣክልሲ ከመይ ጌርኪ ብቐሊሉ ክተፍርስዮ ትሓስቢ ኣለኺ? ኣታ ፍናን ደሓን። ደሓን ኣነ ምስኡ ተዘራሪበ ወዲአ እየ። ንቤተሰበይ ክነግሮም እየ፣ ከም ዘይከውን ከእምኖም እየ ንዖም ኢሉኒ። እንታይ እየ እሞ ክገብር? ኣይትሓስዊ። ከምኡ እሞ ብፍጹም እየ ክብለኪ ዘይክእል። ኣንታ ኢለኒ እታ ፍናን ስምዓኒ እንዶ ንዓይ። ነጊረዮ እየ፣ ተረዳዲእና ኢና ምስኡ። በቃ ኣነ ሕጂ ንገዛ ክነግሮም እሞ ኣነ ንስኻን ተመርዒና ብሓንሳብ ንኸይድ። ሶሪ ንያት። ኣነ ኣብዚ ሕጂ ሰዓት መርዓ ወይ ሓዳር ክገብረልኪ ዓቕሚ የብለይን። ስለዚ ግዜ ከይተባኽኒ ዕድል ተጠቀምሉ። እንታይ ኮንካ ክትምርዓወኒ ዘይትደሊ? ስለ ዘይተፍቅረኒ ድዩ? ከምኡ ኣይኮነን ንያት፣ ግን ግን ኣይትበል። ኣነ እምበር ንስኻ ንፍቕርና ክትብል ዋጋ ከፊልካ ኣይትፈልጥን ኢኻ። ንያት፣ ኣነ ብዝተወደአ ጋማ ኣትየ ሓዳር ክብትን ፍቓደኛ ኣይኮንኩን። እዚ ትብልዮ ዘለኺ ኸኣ ኣቐዲምኪ ክትገብርዮ ዝግባኣኪ ነገር እዩ ንዮ። በቃ? እወ፣ በቃ። እዚኣ መልስኻ? ብጸወታ ጸወታ ኦይ ኣኻይ ዝጀመርናዮ ፍቕሪ ኦይ ኣኻይ ሱር ሰዲዱ ኣብ ልበይ ኣቲኒ እንበሪ ተሳዒረይ ኣነ ተሰኒፈ ኣነ ተኻኢለ ኣነ ተማሪኸ ኣነ ተሳዒረ ኣነ። ሰላም ዝሓወይ፣ እታ ጉዳይ ኣሕፅረትና ንወዳእያ። እንታይ እቲ ጉዳይ? ሰብ እናተበደለ ስቕ ኢለ ክርኢ ስለ ዘይደለኹ እየ ቆፂረካ። ዘረባኻ ኣይተረድኣንን ብሮ። ምስ ንያት መርዓ ትውዳእ ኣለኻ ሓቀይ? ያ፣ ጽቡቕ ኣለኻ። ንሳ ኸኣ ናብቲ ፍናን ዝበሃል ወዲ ክትምለስ ትሓስብ እያ ዘላ ሓቀይ? እወ፣ ጽቡቕ ኣይተጋገኻን። ትፈልጦ ዲኻ? እወ፣ ዓርከይ እዩ። ከየንውሓልካ ደኣ እምበር፣ ኣነ ንንያት ብጣዕሚ እየ ዘፍቅራ ነይረ። ምስ ኮሚሳይል ዝተጀመረ ጉዳይ ከኣ ተባኢስና። ኣነ ኸኣ ኩሉ ዝገብሮ ነገራት ደስ ስለ ዘይብለኒ እየ ኣብዚ ቆጺረካ ዘለኹ። ኣንታ እንታይ እዚ ሰብ ሰላም ክሊእና? መርዓ እኮ እዩ ኣቲና ዘሎ። ኣነ ንዓኻ የፍቅረካን እየ፣ ምስኡ እየ ክውድእ ዝስምምና። ከመይ እቲ ነገሩ? እዚ እሞ ፍጹም ክኸውን ዘይብሉ ነገር ከኣ እምበር። ንዓኻ ክድግፍ ኢለ ዘይኮንኩ፣ ኣነ ንዓኣ ዘዋጽኣ ነገር ስለ ዝሓስበላ እየ። ፍናን ከኣ ምስኣ ዝኸይድ ዓይነት ሰብ ኣይኮነን። ሕጂ እንታይ እየ ክገብር ዘለኒ ኣነ? ደሓን፣ ንስኻ ተስፋ ኣይትቑረጽ። ኣነ ከኣ ኣብ ጎንኻ ኣለኹ። ኣነ እኮ ናታይ እዩ ገይሩኒ ዘሎ። እዚ ኩሉ ተወዲኡስ ሕጂ ግርም ንግደፎ ትብለኒ? ኣጆኻ ግን፣ ንያት ናትካ እያ። ናይቲ ወዲ ተኾይኑ ከኣ ሽግር የብሉን። ገንዘብ ጌርና ኣብ ጥቓ ከም ዘይቀርብ ክንገብሮ ንኽእል ኢና። ጥራይ ገንዘብ ኣሎ። በጃኻ፣ እዚኣ መርዓ ክንገር ጌራ ክትኸውን ኣለዋ። ንንያት ማለት እዩ ዘፍቅራ። ኣጆኻ፣ ናቱ ጸገም ዘለዎ ኣይኮነን። ጥራይ ንስኻ ተስፋ ኣይትቑረጽ። ኩሉ ከኣ ከም ዝደለኻዮ ክኸውን። ጥራይ ንስኻ ሓቦን ኒሕን ግበር። ኣነስ ተስፋ ኣቑሪጻትኒ ነይራ። ሕጂ ንስኻ ምስ ተዛረብካ ተስፋ እገብር ኣለኹ። ንስኻኸ መርዓ ዝኣክል ቆጺርካስ ክተቋርጾ? እዚ ዕሽነት ጥራይ ክኸውን ዝኽእል። ወይል ንያት ናይ ቆልዑት እያ ገይራ። ልበይ እያ ሰይራትኒ። ግን የፍቅራ እየ። እንታይ ክገብር? ገርመካ ንያት፣ ብጀካ ንስኻ ብኽብሪ ከንብራ ዝኽእል ሰብ ካልእ ዘሎ ኮይኑ ይስምዓኒ። እንታይ እሞ ከይክፋእ እዩ ንዓኻ ረኺበ? ኣነስ ምሳኻ ክትውድእ ደልያ። ኣታ ኣበይ እሞ ተረዲእዋ? ደሓን ግደፋ ንሳ። ንሱ ዝኾነ ነገር ዓቕምታት ስለ ዘይብሉ ክገብረላ ናባኻ እያ። ተስፋ ጥራይ ኣይትቑረጽ። ኣነ ዝኸፈልኩ ክኸፍል እየ። ንያት ግን ናተይ ክትኾን ኣለዋ። እዚ ኩሉ ናባይ ግደፎ። ኣማራጺ ተዘየለ ከኣ ከምቲ ዝተባሃልናዮ ገንዘብ ጌርና ናብ ዝደለናዮ ነገር ክንጠውዮ ንኽእል ኢና። ብጣዕሚ ጽቡቕ። ኣዝየ እየ ዘመስግነካ። ጸገም የለን። ኣነ ምሳኻ ክትከውን እየ ዝደሊ። ነዚ ሰብ እዚ ግን ዕርር ከብሎ ደልየ ኣለኹ። እሞ ጽቡቕ። ንስኻ ሕናኻ ክትፈዲ። ኣነ ኸኣ ንያት ይኹን። ክልቴና ንዕላማና ንጓዓዝ። ኣጆኻ። ክንዕወት ኢና ኣዳም ሓወይ። መን ኢኻ ሽምካ እሞ ኢልካኒ? ናኦድ እበሃል። ጽቡቕ ሌላ ናኦድ ሓወይ። እዚ ሕጂ ከኣኒ ዝኾነ ነገር ናይ ባጀት ጸገም እንተሎ ንዓይ ንገረኒ። ልዕሊ ገንዘብ ፍናን ህይወት ፋሕፋሕ ኢሉ ክርእዮ ደስ ምበለኒ። ኣብ ህይወተይ ዓቢ ጉዳይ እንድዩ ፈጺሙ፣ ደሓን ቀስ ኢልና ክንሪኦ ኢና። ንያት እንታይ ኾንኪ? ንያት እንታይ ኾንኪ? ተስፋ ቆሪጸትኒ ጋል ሓፍተይ። ሕጂ ኸ እንታይ ኣጋጢሙ ድዩ? ፍናን ኣይደለክን ኢሉኒ። ዋእ፣ እንታይ ኮይነ ኢሉ? ንስኻ ማን ንዓኺ ረኺብኪ? ፉእ፣ ሕጂ እሞ ደሓን ግደፍዮ። ኣነ ዓቕሚ የብለይን ዶ? ገለመለ። በቃ ምሳኺ ክኸውን ኣይደልን ኢሉኒ። ውይ፣ እንታይ ኮይኑ ፍናንከ? ንኣዳም ገዲፍኪ እንዳኸድክዮስ? ሕማም። ኣቲ ንያተይ እንታይ ደኣ ኢልና ንገብሮ እሞ ሕጂ? እንዴ? ኣነ ፍናን ናተይ እንተዘይኮይኑ ብህይወት እውን ክነብር ኣይደልን እየ። ሕማቕ ኣይትሕሰቢ እቲ ንያተይ። በቲ ንስኺ ዝገበርኪ ሕማቕ ነገር ብኡ እዩ ክስታይ ኮይኑ እምበር፣ ንሱ እውን ካብ እኮ የፍቅረኪ እዩ። በቃ ተስፋ ቆሪጹ እንዲ ሰዲዱኒ። ንያተይ ፍናን እሞ ኩሉ ግዜ እንዲኹም ንገብረኪ። ንስኺ ከኣ ቀልጢፍኪ ከምኡ ኣይትኹኒ። ደጋጊምኪ ከኣ ርኸብዮ። ማለት ካብ ሕርቃኑ ገለ ከኣ ክረጋጋእ። እንታይ ዓይነት ፍጥረት እየ ኣነ ሚካል ሓፍተይ? ኩሉ ህይወተይስ ብገዛእ ኢደይ ከበላሽዎ? ንያተይ በጃኺ እንዶ ሕጂ ተረጋግኢ። ከይትሓምኺ ኣባ። ኣበይ እሞ ጋሕ ተዝብላ ኣቲ ሚካል? ኣበየናይ ዓለም እየ ዝነብር ነይረ? ከሕርቆ ክብልሲ ክሳብ ዝኸስሮ ክኸውን? ኣቲ ሚካል ንስኺ ግደፊ ዘይትብልኒ። እንዳ ኩሉ ግዜ እንዲ ትዛረበካ ኣቲ ንያተይ፣ እስኺ ደኣ ደይትሰምዕኒ ኮንኪ እምበር። ሕጂ እንድዩ ዝርድኣኒ ዘሎ ንዓይ ደኣ። ኩሉ ፋሕ ፋሕ ምስ ኣበልክዎ በቃ። ደሓን ኣጆኺ ፋሕ ኣይብልን እዩ። ንፍናን ካብ ዓለይ ከረድኦ እየ፣ ኣይትጨነቒ ጥራሕ ንስኺ። በጃኺ ተዛረብዮ ሚካል። በጃኺ። ወላ ሎማዓንቲ ርኸብዮ። ኣነ ብዘይ ብኡ ሰብ ኣይከውንን እየ። ሕራይ ናይ ግድን ረኺበ ሎማዓንቲ ክዘራረቦ እየ። ጥራይ ንስኺ ተረጋግኢ። ደውልሉ እሞ ሚካለይ። በጃኺ ጽቡቕ ጌርኪ ረድእዮ። ብጣዕሚ እያ ተፍቅረካ በልዮ። ንዓይ ትዕቢተይ ኣይጠቕመንን። የፍቅሮ እየ በቃ። ብዘይክኡ ከኣ ካልእ ናተይ ክኸውን ኣይክእልን። ሕራይ ኢለኪ እኮ እቲ ንያተይ። ሕጂ ተስእ እሞ ገጽኪ ተሓጸቢ። ሓንሳብ ልበይ የሕምመኒ ኣሎ፣ ሓንሳብ። ልብኺ ክሳብ ትሓሚ እቲ ንያተይ። እንታይ ገደሰኪ እዩ ወደይ እዚ ኩሉ? እንታይ እሞ ክገብር? ንሱ ከኣ ፈሊጡ እኮ እዩ ብምኽንያታ ከም ዘይዛረቦ ገይሩኒ። ከመይ? በቃ ኣነ ዓቕሚ የብለይን። ክርምሰኪ እየ። ንሱ እዩ ጽቡቕ ሓዳር ክገብረልኪ ዝኽእል ገለ መለ። ንሱ ደኣ ሓቂ እዩ እኮ ድኸውን። ኣብ ሓቂ ተበጺሕካ እኮ ኣዳም እዩ ጥዑይ ሓዳር ክገብረልኪ ዝኽእል። በጃኺ ኢለኪ ከይትሕምኒ ሚካል። ኣነ ጥዑይ ሓዳር እምበር ዘብለጭልጭ ነገራት ኣይኮንኩን ዝደሊ ዘለኹ። እሞ እዚ ሰብ እዚ ኸኣ ዓቕሚ ስለ ዘይብሉስ ኣብዚ ሰዓት እዚ ዕድል ክትጥቀመሉ ደሊኺ ኣይኮን። ሚካለይ በጃኺ ከምኡ ኣይትበልኒ። ኣብዚ ግዜ እዚ ብዘይካ ናይ ፍናን ተስፋ ዝህቡ ቃላት ካልእ ወላ ሓንቲ ክሰምዕ ኣይደልን እየ። ሕራይ። ሕራይ፣ ኣዳ ንዓኺ ዝሓይሽ ተዛሪቡ ክብለኪ ኢለ እኮ። ደሓን በቃ፣ ሕጂ ወላ ሓንቲ ዘረባ ኣይደልን እየ ሚካ። በቃ ደሓን ግደፍዮ እሞ፣ ተደሪርኪ ዲኺ ኸ? ኣርኪበ ኸኣ ድራርን ገለን ክብል ኣይተራእየኒ እኮ። ዋእ፣ ስቕ በሊ፣ ግድን ክቕርብ እየ፣ ብሓንሳብ ክንበልዕ ኢና። ባዕለይ ክረኽቦ እየ ኸኣ፣ ኩሉ ናባይ ግደፍዮ። ኣዳም ከ እንታይ ኢሉኪ? እቲ ናይ ኣዳምስ ደሓን እዩ ነይሩ። እንታይ ድዩ ኢሉኪ? ፍናን፣ ግድን ክዛረበካ ስለ ዝደለኹ እየ መፂአ። ኣራይ እንታይ ትዛረባ? ተዛረብ። ክሰምዓካ ድሉው እየ። ንያት ንዓኻ እያ መሪፃ። ንስኻ ኸዓ ንዓ ትመርፅ፣ ሓቀይ? ከምኡ ድዩ? ኣወዳእኒ። ሕራይ ወዲ። ንያት ናተይ ንክትከውን ብዙሕ ሰልዲ እያ ኣውፂኤላ። ፍቕሪ ግን ብወፃኢታት ከም ዘይከውን ከ ኣሚንካ ዶ? ደሓን ንሱ እውን ግደፎ። ኣነ ንዓኻ ክልምነካ ኢለ መፂአ። ንያት ትደልዮ እምበር፣ ኣነ ወይ ንስኻ ዝመረፅና ኣይኮነን ዝኸውን። እወ፣ ንሱ ሓቅኻ እንዲኻ። ንያት ግን ንሱ እየ ክኸውን ኢላትኒ። ኣነ ኸኣ ከም ዘይደልያ ነጊረያ እየ። ኢ፣ ኣይተፍቅራን ዲኻ? ኣንታ ሓወይ፣ ንያት ዲኻ ደሊኻ መጺኻ ወላስ ኣነ የፍቅራን ኣየፍቅራን ክትፈልጥ? ጀካ ንያት ኣነ ዘግድሰኒ የለን። ዓቕሚ ከም ዘይብለይ ነጊርካኒ ኔርካ ብቐዳማይ። ሽዑ ኣይተረዳእንን። ሕጂ እዩ ተረዲእኒ። ምኽንያቱ ኣነ ንጓል ብመልሓሰይ ድሌተይ ገይረ ከርግጻ እኽእል እየ። ገንዘብ ግን የብለይን፣ ከናብራ ኣይክእልን እየ። ስለዚ ንስኻ ብሰላም ተንብራ ትኽእል ተኾንካ፣ ከም ድሌታ ጌርካ ከም ደስ ዝበላ ክተንብራ ትኽእል ተኾንካ፣ እሞ ኸኣ እሳ ተመሪጻትካ፣ ውሰዳ። ንዓይ ወላ ሓንቲ ዘሕትት የብልካን። ኣነ ብፍቕርን ብኽብረትን ከንብራ እየ ዝደሊ። በቃ፣ ሕጂ ግን ትመልሲ ወዲኤ እየ ምስለኒ፣ ሓቀይ? እወ፣ ንያት ንዓኻ እያ መሪጻ። ስለዚ ካብዚ ቦታ ንስኻ ክትርሕቕ ኣለካ። እንታይ? እወ፣ ኣነ መርዓ ዝገብረሉ ግዜ ኣትዩ። ክሳብ እዚኣ መርዓ ዝገብር ብጃኻ ካብዚ ቦታ ርሓቕ። ኣታ ሰብ፣ እንታይ ድሌትካ? ንያት ዶ ኣይኮንካን ደሊኻ? እወ፣ ንያት። ኪድ እሞ በቃ ንሕና ወዲና ኢና ተፈላሊና። ኣነ ክውንና እንተኾይነ ካብዚ ቦታ ክትርሕቕ ኣለካ። ቀንዲ ጠንቂ ንስኻ ኢኻ። ስምዓኒ ኣዳም፣ ኣነ ገዲፈልካ እየ። ወላ መጺኣትኒ እውን ኣይቅበላን እየ። ካብዚ ንላዕሊ ግን ክትጻገም ዝኽእል ኮይኑ ይስምዓኒ። ሕራይ ደሓን፣ ኣነ ክትተሓባበረኒ እየ ነጊረካ። ኣነ ኸኣ እቲ ቅኑዕ መልሲ መሊሰልካ እየ። ሕጂ ግን ወዲኻ ተኾንካ በይነይ ክኸውን ግደፈኒ። በጃኻ ሓግዘኒ። ድሌትካ ገንዘብ ክህበካ እየ። ስማዕ ኣታ፣ ኣነ ገንዘብ ደልዮም ፍቕሪ ካብ ዝሸጡ ዓይነት ሰባት ኣይኮንኩን። ኣነ ኸኣ ንንያት ክጥዕማ ኢለ ደኣ እምበር ፈትየ ኣይኮንኩን ክኸስራ መሪጸ። ኣይትሕረቕ እባ እሞ። ሱቕ በል ኣታ። ኣይትሕረቕ ካብ ለኒ እንዳሕረቐኒ። ኪድ ጥራይ ሕጂ ኪደለ ከይትስሕተኒ። ካበይ መጺኡ ክንደዲኡ ከወድኣካ እየ። ኣዳም ደኣ ስድራ ሓቲተ ክነግረኪ ኢሉኒ። ስድራ ደኣ ንምንታይ ክሓትት? ኦኬ፣ ንሱ ንክገድፈኪ ተቐቢልዎ ኣሎ ማለት ድዩ? ምቕባል ደኣ ኣይተቐበሎን። ተሓሰብክዮ ኸ? ግን በቃ ዘረባ ኸኣ ስለ ዘይክእል ከም እትፈልጥዮ ሰጋእጋእ ገለ ኢሉ በቃ ደንጊጽኒ ዋላ ንዓይ። ብጣዕሚ እዩ ዘደንግጸካ። በቲ ሓደ ወገን ከኣ የፍርሓካ ሕማቕ ነገር ከይሓስብ። ኣይ፣ ሚካለይ ከኣ በላ። ንሱስ ዋላ ሓንቲ ይሓስብኒ። ፍናነይ ጥራይ ሕራይ ይበል። ዓሻ እባ ኣይትኹኒ ንያተ። እንታይ ኮይኑ ሕማቕ ዘይሓስብ? ኢሂ እንታይ ኮይኑ ኢሉ እዩ እሞ ሕማቕ ክሓስብ? መርዓ ዝኣክል ፋሕ ኣቢልክኒ ደኣ እሞ ከመይ ኢሉ ስቕ ክብል? ደይ ኣነስ ፈሪሐ ኣለኹ። ክሳብ እዛ መዓልቲ መርዓኺ ክሳብ ትሓልፍ። ደሓን ኣምላኽ ኣሎ። ዋላ ሓንቲ ይጋጠም። ካብ ገዛ ተዘይወጻኺ እውን ተመራጺ እዩ ንያተይ። ከምዚ ምዝራፍ ገለ ከምዚ ናይ ቀደም ባህልና ከምኡ እውን ክሓስብ ይኽእል እዩ። ኦይ፣ ከምኡታት ደኣ ቀደም ዝተረፈ። ዋላ ሓንቲ ይገብርኒ ኣዳም ስድራ ሚካለይ። እንድዒ፣ ኣመና እንድዩ ዘፍቅረኪ። ምሽ ኣብ ሓጺር ግዜ ከመይ ኢሉ ወዲእዎ ትፈልጢ እንዲኺ። እወ ንሱስ ምስኪናይ። ኣበይ እሞ ፍናን ከምኡ እንተዝኾነለይ። ደሓን ኣነ ንፍናን ባዕለይ ክረኽቦ እንድየ። ንስኺ ጥራሕ ካብ ገዛ ኣይትውጽኢ በጃኺ። ሕራይ ደሓን ኣይወጽእን እየ። ሕራይ ዘይብለኪ እንተኾይኑ ግን ኣነ ባዕለይ ከይደ ክረኽቦ እየ። ኣነ ባዕለይ ክዛረቦ እንድየ። ድሕሪ ተዘይደልየኪ ግን እዚ መርዓ በጃኺ ኢለኪ ኣይትኽሰርዮ። ሚካል። ኢሂ፣ ኣነ እኮ ሓፍትኺ እየ፣ ናትኪ ጽቡቕ እየ ከኣ ዝደሊ። በዚ ወዲ ከምዚ ዕድልኪ ከተባላሽዊ ከኣ ኣይደልን እየ። ጽቡቐይ ትደልዪ እንተኾንኪ፣ እዚ ዝብለኪ ዘለኹ ጥራይ ግበሪ በቃ። እንተዘይኮይኑኸ? ፍናን ተቕበጸኻ። ህይወተይ የቃብጸ። በስመ ኣብ። በቃ። ናይ ሕማቓት ሓሳብ ዳ ትሓስብዎ፣ ደይ ጽቡቕ ኢኺ ክትሓስቢ ዘይትኽእሊ። ኣነ ኩሉ ነገረይ ምስ ፍናን እዩ ዘሎ። በጃኺ ሚካል ኣይትሕርቕኒ። ኣነ ክሕርቐኪ ኢለ ኣይኮንኩን። እዚ ናይ ዓበይቲ ጉዳይ እዩ፣ ናይ ቆልዑ ኣይኮነን ንዛረብ ደለና። ሕራይ፣ ሰሚዐኪ እንዴ? ብዘይካ ፍናን ግን ካልእ ኣይተልዕልለይ። በቃ። ሕራይ፣ ኣነ ዋላ ንዕኡ ግን ኣይገድፎን እየ። እቲ ልክዕ ዝኾነ ይዛረብ። ሕራይ፣ ኬድኪ ጥራይ ርኸብዮ። እቲ ካልእ ድሕሪኡ ንዘራረበሉ። ሕራይ፣ ኣነ ክረኽቦ እንዴ? እቲ ልክዕ ሰሚዐ ክመጸኪ እየ። ኩሉ ከኣ ክነግረኪ እየ። እቲ ዝተረፈ ግን ንዓኺ ይምልከት። ሕራይ፣ ጽቡቕ። መጀመርያ ግን ደውልሉ። ምናልባት ገዛ ገለ ዘየለ ከይከውን። ሕራይ፣ ኣነስ ጸገም የብሉን፣ ክድውለሉ እየ። ጥራይ ተሓጻጸቢ፣ ምግብና ክንበልዕ። ሕራይ፣ ደውልሉ በሊ። ሕራይ፣ ክድውለሉ እየ። እሞ ደውልሉ በሊ። ሄሎ ፍናን፣ ደሓን ዶ? ከመይ ውዒልካ? ጽቡቕ፣ ኣምላኽ ይመስገን። መዓስ ጥዕመካ ፍናን ሓወይ? ደልየካ ነይረ። ወይ ናይ ደሓን እየ። ጽባሕ? በቃ እሺ፣ ክጽበየካ እየ። እሺ፣ ቦታ ቴክስት ግበረለይ እሞ። እሺ፣ ቻው፣ ቻው ፍናን ሓወይ። እንታይ ኢልኪ? ጽባሕ ንራኸብ ኢሉኒ። ጽቡቕ በቃ። ፍናን፣ ካብ መዓዝ ደኣ መስተ ገዲፍካዮ ዘይነበርካን? ስሕት ኢልካ ኣገዳሲ እዩ ሚኪ ሽኮር። ፍናን፣ ክዛረበካ እንድየ ሓሲበ፣ ደሓን ሕጂ ሰቲኻ ስለ ዘለኻ ካልእ መዓልቲ ይኹነልና። ጸገም የብሉን፣ ኩሉ ርዳእኒ እዩ። ክትዛረብኒ ስለ ዝደለኺ እየ እኮ ጽበየኪ ጸኒሐ እምበር፣ ናብ ካልእ ክኸይድ ሓሲበ ነይረ። ንያት መጺኣ ተዛሪባትካ ነይራ። ምስማዕ ኣቢኻ። ብጣዕሚ እያ ሕማቕ ዘላ። ዋ፣ እዛ ሰብ እዚኣ ግን እንታይ ክኾነላ ትደሊ ዘላ? መርዓ ወዲኣ ዶ ኣይኮነትን? እወ፣ ኩሉ እኮ ተወዲኡ እዩ። ግን ንፍቕርኩም ክትብል ኩሉ ነገር ፋሕ ተብሎ ኣላ። ሓደ ነገር ዶ ክነግረኪ? ኣነ ናይ ዝኾነ ዓይነት ሰብ ፕሮግራም ፋሕፋሕ ከብል ዝደሊ ዓይነት ሰብ ኣይኮንኩን። ፍናን፣ ንሳ እኮ ንዓኻ እያ መሪጻ። ነቲ ወዲ እውን ከኣ እኮ ከም ዘይከውን ነጊራቶ እያ። እንታይ እሞ ክገብር ኣነ ሚኩ? እስከ ብነብስኺ ሕሰብዮ። ሓደ ዘፍቅረኪ ሰብ ንዓኺ ኣብ ዝተወደአ ጉዳይ ጠሊምኪ ነይሩስ መጺኡ የፍቅረኪ እየ እንተ ኢሉክስ እንታይ ክትገብሪ ትኽእሊ? ኣነ ዘፍቅሮ ተኾይነ ምስኡ ምወሰንኩ። እሞ ኣነ እውን እኮ ንንያት ጸሊኤ ኣይኮንኩን፣ ስለ ዝጸልኣት ኣይኮንኩን፣ ተረዲእክኒ? ግን እሞ ተፍቅራ ተኾንካ እታ ፍናን ስለምንታይ ትልመና ኣለኻ? ምሽ ቅድሚ ሕጂ ክትልምና ኢልካ ገዛ ክትመጽእ ነይርካ? ስለምንታይ ሕጂ ከምዚ ትኸውን? ዘዘመንካ ኣለዎ ወዲ ተምኖ ድያ ዝበለ ደራፊት። ኩሉ ግዜ እኮ ክትልምን ኣይትነብርን ኢኻ። ትልመነሉ ግዜ ከኣ ኣሎ። ስለዚ ንያት ትልምነሉ ግዜ ኣኺሉ ማለት እዩ። ኣይትላገጽ እሞ ፍናን፣ ሕጂ እቲ ልክዕ መልሰለይ እስከ። ኣነ ይጸልኣኒ። ኣብዚ ሕጂ ሰዓት ከኣ ሓዳር ክገብረላ ኣይደልን እየ፣ ኣይክእልን እየ፣ ዓቕሚ የብለይን። ተረዲኽኒ? ብዘይ ንሱ ከኣ እቲ ወዲ ኣነ የፍቅራ እየ፣ ግደፈለይ፣ ርሓቐለይ ይብለኒ ዘሎ። እንታይ ክገብር ክእል ኣነ? መን? ኣዳም ከምኡ ኢሉካ? ሚኩ፣ እንተበለ ከይኽፍኣሉ ድዩ እሞ? ካብ መጀመርያ እኮ ናይ ንያት ጌጋ እዩ። እወ፣ ንሱ ደኣ። ንሳ እኮ ንዓኻ ንኽትሕርቕ ኢላ እያ እዚ ኩሉ ገይራቶ ዘላ። መርዓ እሞ ንሓደ ሰብ ጥራይ ክትሕርቕ ኢልካ ኣይትገብርን ኢኻ። ንሱ እኳ እዩ ሕራይ ኢላትኒ ኢሉስ ንያት ከይፈለጠት ኩሉ ነገር ናይ መርዓ ወዲእዎ። ጽቡቕ ገይራ እያ ትፈልጥ። ደሓን፣ ደሓን፣ ደሓን። በዚ ኮይኑ በዚ፣ ሕጂ ኣነ ንንያት ግዜኣ ከባኽነላ ኣይደልን እየ ሚካል፣ ተረዲኽኒ? እንተኽኢልኪ ግን ነዚ መርዓ ክትገብሮ ከም ዘለዋ የእምን እያ። ሓራይ? እዋእ፣ ሽዑ ኸ? ሽዑ ደኣ በቃ፣ ምስኣ ሓዳራ ትገብር። ኩላና ኸኣ ሰላምና ንረክብ። ኣይ፣ ዝኣምሩሉ ነገር። ልዕሊ ክሳድ ዲኻ ትዛረብ ዘለኻ? ወላስ ናይ ስኽራን ኢኻ ጌርካዮ? ሚኩ፣ እንታይ ኣነ በዚ ሓሙሽተ ሽዱሽተ ገይረ ኣሰክር። ናይ ልበይ እየ ዝዛረበኪ ዘለኹ፣ ኣይሰኸርኩን። ዋ፣ እንታይ ኮይነ ይሰክር ኣነ? እሞ ሕጂሲ ንያት እንታይ ኢሉኪ ተበለትንስ እንታይ እየ ክብላ? በቃ ኣይከውንን ኢሉ ኣቐቢጽኒ እዩ። መርዓ ክግበር በልያ በቃ። እውይ ፍናን፣ ብጣዕሚ ኢኻ ተሕፍር። ማዕረ ክንድዚ ግን ስዲ ትመስለንን ኢኻ ኔርካ። ዋ፣ እንታይ ደኣ ትጻረፊ ሚካ? ኣነ እኮ ንዓኣ ከይርምሳ ጥጥዑሙ ዝለመደት ጓል ሰብ ኢለ እየ ማለት ተረዲኽኒ። ኣብዚ ሕጂ ዕድመ ከኣ ጌና ንእሽተይ እየ ዘለኹ ኣነ። ንሓዳር መርዓ ድሉው ኣይኮንኩን። እንታይ መጺእካ ኢኻ እስከ ትንእስ? ከምኡ ደኣ ክትጽይቕ ስለ ዝደለኻ እምበር። ሕራይ ደሓን። ብደስ ዝበለኪ ተረድእዮ። ተረዲኽኒ? ኣነ ግን እቲ ኣነ ክገብሮ ዝኽእል ጥራይ እየ ዝገብሮ። ማለት ዓቕሚ እየ ዝገብር። ካብ ዓቕሚ ንላዕሊ ክገብር ወላ ሓንቲ የብለይን። ፍቕሪ እንድዩ ዘናብር። ንሳ ኸኣ ገንዘብ ተትደሊ ነይራ ምስ ኣዳም ምወደአት ነይራ። ሚካል፣ ትገድፍኒ ዶ ሕጂ? በይነይ ክኸውን ደልየ ኣለኹ። ደሓን ሕጂ ፍናን። ንያት ቅድሚ ምውሳና ተራኸቡ እሞ እንድሕር ተወሲና ግን ክንደየናይ ከይትራኸቡ። ሕራይ፣ ሕራይ። ግን ክትፈልጥዮ ዘለኪ ዝቕየር ነገር የለን። ሕራይ ደሓን። ረኺብካ ጥራይ ኣዘራርባ እምበር ንሳ ጽቡቕ የላን፣ ሕማቕ እያ ዘላ። ሕራይ፣ ሕራይ ደሓን። ከይደ በል ፍናን ሓወይ፣ ቻው። ሕራይ ቻው። ብጸወታ ጸወታ ኡይ ኣኻይ ዝጀመርና ፍቅሪ ኡይ ባዕለይ ዘለኹ፣ ባዕለይ ዘለኹ። ሱር ሰዲዱ ኣብ ልበይ ኣቲኒ እንበሪ ተሳዒረይ ኣነ ተሰኒፈ ኣነ ተኻኢለ ኣነ ተማሪኸ ኣነ ተሳዒረይ ኣነ። ሜሮን ሓወይ፣ ከመይ ቀኒኻ? ሰላም ኒተይ፣ ደሓን ዶ? ከመይ ቀኒኺ? ይመስገን፣ ጽቡቕ። ጠፊእና ቀኒና። እወ፣ ጠፊእኻ ከኣ እስኻ። እወ፣ ሓቅኺ፣ ይጠዓመና ስኢልና። ሰላም ድዩ? ሰናይ፣ እግዚኣብሔር ይመስገን። ከመይ ኣለኻ? ጽቡቕ። ኒቱ፣ ሚካል ዳ የላን ድያ? ሚኩ ወፂኣ ኣላ፣ ክትመጽእ እያ። እንታይ ደኣ ኸ ክትበኺ ዝጸናሕኪ ትመስሊ? ደሓን ዲኺ? ደሓን እየ ሜሮን ሓወይ። ዓርክኻ ምስማዕ ኣብዩኒ፣ እንታይ እሞ ክገብር? እንታይ ኢልኪ ዲፍና ንዓርከይ ደኣ? ሜሮን ሓወይ፣ ኣነ ተጋግየ መርዓ ቆጺረ ነይረ። ነቲ ወዲ ኸኣ ኣየፍቅረካን እየ፣ ኣይምርዓወካን ኢለ እኮ ነጊረዮ። ፍናን ግን ምስማዕ ኣብዩኒ። እንታይ ኢልኪ ፍናን ደኣ? በቃ፣ ኣነ ኣይደልየክን እየ ኢሉኒ። እዋእ፣ ኣይደልየክን እየ? ፍናን ኣይደልየክን እየ ኢልኪ? እወ። ርግጸኛ ዲኺ? ርግጸኛ እየ ሜሮን ሓወይ። እንተኽኢልካ እንዶ ግዳ ንስኻ ኣረድኣለይ። ኣነ ንፍናን እየ ዘፍቅር። ኩሉ ትዕቢተይ ከኣ ገዲፈዮ እየ። ንሱ ግን ምርዳእ ኣብዩኒ። ደሓን ኣጆኺ ኒታ ሓፍተይ። ንፍናን ባዕለይ ከረድኦ እየ። በጃኻ ተዛረብ። ኣነ ሕማቕ እየ ዘለኹ። ኣይትሓዝለይ ደኣ እምበር ንያት ሓፍተይ። ንስኺ እውን ኩሉ ነገር ተሃዊኽክሉ ኢኺ። ኣነ እኮ ኣይኮንኩን ተሃዊኸ። ኣዳም እዩ ንኹሉ ተሃዊኹ ገይርዎ። ፍቓደኛ ስለ ዝኾንኪ። ንሱ ኸኣ ዘፍቅረኪ ተኾይኑ ግድን እዩ ክህወኽ። ቀሊል ከም ዘይኮነ እኮ ርድኣኒ እዩ። ቤተሰብ ሙሉእ ዝፈለጥዎ ጉዳይ እየ ዘፍርስ ዘለኹ። ግን ንሱ ኸኣ ብጣዕሚ ተሃዊኹ። ብጣዕሚ ኢኺ ትሃስዮ ዘለኺ። ይርድኣኪ ኣሎ ድዩ? ንሱ ኸ ከመይ ኢሉ እዩ ክርድኣኪ? ንሱ ጸገም የብሉን። ኣነ ኣዳም ክቐብጸኒ ስለ ዝደለኹ ኩሉ ነጊረዮ እየ። ኣነ ምስ ፍናን እየ ክውዳእ ዝደሊ ሜሮን ሓወይ። ኣዳም ከኣ ተቐቢልዎ እዩ። ደሓን ኒታ ሓፍተይ፣ ኣነ ንፍናን ክዛረቦ እየ። ንስኺ ኸኣ ቅድም ቀዳድም እዚ ናይ መርዓ ጉዳይ ኣረጋግእዮ። ሕራይ፣ ንሱ ደኣ ጸገም የለን ሜሮን ሓወይ። ግን ንስኻ ኸኣ በጃኻ ተዛረቦ። ሚካል እኮ ንዕኡ ክትረክብ እያ ከይዳ ዘላ። ኦኬ፣ ናብ ፍናን ድያ ከይዳ? ኣነ ኸኣ ክረኽባ ኢለ እየ መጺአ ነይረ። ኣታ ኣነ ኸኣ ትኽ ኣቢለ ናብዛ ጉዳይ ጥራሕ ኣትየካ። ናይ ደሓን ዲኻ ኸ? ናይ ደሓን እየ። ጠፊእኪ ዶ ኮይኑ እሱ ደኣ? ተረዲኤካ ኣለኹ ሜሮን ሓወይ። ኣጆኻ ደሓን፣ እንታይ ጸገም ኣለዎ እዚ ደኣ? ጥራይ ንስኻ ጠባይካ ኣይትቐይር። ንዓኻ ረኺባ እሞ እንታይ ከይከፍኣ እዩ? ኣቲ ኒታ ሓፍተይ፣ ኣነ እምበር ንዓኣ ረኺበ እንታይ ከይከውን? ሓቂ ዘረባ፣ እታ መሓዛይ እውን ኣዝያ እምንቲ፣ ጽብቕቲ፣ ለዋህ፣ ዝወጻ የብላን እኮ ሜሮን ሓወይ። ናይ ብሓቂ ንያተይ፣ ንሱ እንድዩ ደኣ ከምዚ ውዲቕና ዘሎ። ኣቲ ንያት ሓፍተይ፣ ግዜ ከኣ ከይዱ፣ ክገድፈኪ ሕጂ ኣነ። እዋእ፣ ናበይ ክትከይድ? ስኢልካ ዘወርወር፣ ኣብ ጥቓ ሰብ ይጽበየኒ ኣሎ። ጸኒሓ እኮ ካብ ትኸይድ ሚካል። መጺኣ ሕጂ፣ ተጸበያ ንእሽተይ። ኦይ፣ ናብ ፍናን ከይዳ ደኣ ክትድንጉየኒ እያ። ደሓን፣ ጽባሕ ምምጻእ ይተርፍ ንያት ሓፍተይ። ሜሮን እንተትጸንሕ ጽቡቕ ነይሩ። ትመጽእ ትኸውን እያ ሕጂ። ሻሂ ከማን ዘይሰተኻ? ዋእ፣ ኣቲ ንያት ሓፍተይ፣ እንታይ እሞ ቀልዓለም ገይረ፣ ገዛይ እንድዩ። ብዝኾነ ሕጂ ገድፈኪ እሞ ንስኺ ከኣ ኣይትጨናነቒ። ዝኾነ ተሎ ደውልለይ። በቃ በል ደሓን ሜሮን ሓወይ። ሕጂ ሚካል ምስ መጸት እቲ ዝበላ ክትነግረኒ እሞ፣ እንድሕር እምቢ ኢልዋ ግድን እየ ክድውለልካ። በቃ ጸገም የለን ኒቲ፣ ንስኺ ኣይትጨናነቒ። ደውልለይ በቃ። ክድውለልካ እየ ሜሮን ሓወይ። ሰሰናዩ። ባይ። ቻው። እንታይ ሚካል፣ እንታይ ኢልኪ? በጃኺ ለግዚ ስቕ ኢለ እዩ። ሚካለይ፣ እንታይ ኢልኪ? እንደሉ ከይርምሳ ዶ ገለመለ። በቲ ሓደ ወገን ከዓ ሓቂ በጃኺ። እንታይ ሓቁ? እንታይ እዩ ኸ ከይርምሳ ገለ ዝብል ዘሎ? ንሱ ኣነ ሓዳር ክገብረላ ኣይክእልን እየ። ምስ ኣዳም ግን ጽቡቕ ሓዳር ክትመርሕ ትኽእል እያ እዩ ዝብል ዘሎ። እንታይ ኮይኑ እዩ ሓዳር ክገብረለይ ዘይክእል? እዋ፣ ሓዳር እኮ ብፍቕሪ እምበር ብገንዘብ ኣይኮነን ዝንበር። እንደሉ በጃኺ፣ ድሓር ካብ ብስምዒት እኮ ተዛሪብኒ። ማለት ሰትዩ እዩ ነይሩ። እንታይ እዩ ዝኸውን ዘሎ ግን ፍናን? ፍቕሪ ጸወታ ድዩ መሲልዎ? ኣነ እኮ ብጣዕሚ እየ ዘፍቅሮ። ንሱ ኸኣ ብጣዕሚ እዩ ዘፍቅረኒ። ብምንታይ ርግጸኛ ኾንኪ ንያተይ? መጀመርታ ብዛዕባ መጻኢኺ እሞ ሕሰቢ። ብዛዕባ መጻኢየይ ሓሲበ እየ እኮ ዝዛረብ ዘለኹ። መጻኢየይ ከኣ ብዘይካ ምስ ፍናን ምስ ካልእ ክኸውን ኣይክእልን። ፍናን እኮ ትርእዮ ዲኹምክን ዘለኺ? ንሱ ቀንዲ ዘረብኡ ዘሎ ኸኣ በቃ መርዓኽስ ክዝረግ ኣይደለየን ዘሎ። እንታይ ዝዝረግ መርዓ ኣሎ ድዩ ሚኩ? ምሽ ነጊረዮ? ኣነ ብዘይካ ምስ ፍናን ምስ ካልእ ክነብር ኣይክእልን እየ በቃ። ንያተይ፣ ኣነ እኮ ንሱ ፈሊጠ እኮ ተዛሪበ እየ። ግን ንሱ ተዘይደልዩ ወላ ሓንቲ ነገር እኮ ክትገብሪ ኣይትኽእልን። የፍቅረኒ እዩ። ጽቡቕ ገይረ እየ ዝፈልጥ። እንድዒ፣ ሃንኔታ ነይሩ ከይከውን። ማለት ፍቕሪ ዶ ይነበሮ ክኸውን ይኽእል እዩ። ሚኩ ይኮነን። ዋ፣ ኣነ ሕጂ ኣብ ህልኽ ወዲ ህልኽ የለኹን። ናይ ብሓቂ መሪርኒ እየ ዝዛረበኪ ዘለኹ። እሞ ብኸመይ ኢና ከነስምዖ? ሰብ ከኣ ተዘይደልዩ ለሚንካ ከተስምዖ ከኣ ኣይትኽእልን ኢኻ። ደሓን ባዕለይ ከይደ ክረኽቦ እየ። ወላ ንሱ ተገደፈኒኸ? ምስ ኣዳም ዝምርዖ ድዩ መሲልዎ? እንድዒ እቲ ንያተይ፣ ኣነስ እፈርሕ ኣለኹ ብሕማቕ ከይትወድቂ። በጃኺ ኢለካ ኣመዛዚንኪ ወስኒ። ናትክን ናይ ፍናን እኮ ጽኑዕ ፍቕሪ ይመስልኒ። ደሓር ከኣ ህልኽ በዚሕዎ በጃኺ። እንታይ ማለትኪ እዩ ሚካል? ማለተይ ፍቕሪ ዘይነበሮ ክኸውን ይኽእል እዩ እኮ። ስለዚ ከኣ ክሃድም ደሊኺ ኣይኮን። ዋይ፣ እንታይ ደኣ እሞ ዝገብሮ? ንያተይ፣ ተይ እስከ። እስከ ናይ ወላ ሓደ ሰብ ዘረባ ከይሰማዕኺ ልብኺ ዝብለኪ እስከ ስምዒ። ውይ፣ ሚካለይ ከኣ። ልበይ ዝብለኒ ዶ ኣይኮንኩን ዝዛረብ ዘለኹ? ልበይ ደኣ ፍናን ብለኒ። ዋይ፣ እንታይ ደኣ እሞ ዝሓይሽ? ንዓይ እኮ ብጣዕሚ ኣጨኒቕክኒ። ፈሪሐ ከኣ ዝኾነ ነገር ከየጋጥመኪ። ምስ ፍናን እንተኾይነ ዘጋጠመ የጋጥመኒ፣ ክጽመሞ እየ። ዋላ ንዓኺ ገዲፍኪ ተኸይዱ ክትጽመምዮ ትኽእሊ ኢኺ? ከምኡስ ኣይጽመሞን እየ። ግን ብዝተኻእለኒ ከምቲ ንሱ ዝደልዮ ኮይነ ክኸይድ እየ። ዝብለኒ ኩሉ ክሰምዖ እየ። እወይ ኣነ ንያተይ፣ ኣመና ኢኺ ተፍቅርዮ ማለት እዩ። ንሱ ኸኣ ከማኺ ተዝኸውን ጽቡቕ ነይሩ በጃኺ። ከማይ እዩ ሚካለይ። በቃ ኣነ ጽባሕ ናይ ግድን ከይደ ክረኽቦ እየ። ዝበለ ይበለኒ ኸኣ ሕራይ ከይበለኒ ይመጽእኒ። ሕራይ ደሓን ናይ መወዳእታ ፈትኒ። እምበር ንዓይስ ምስማዕ ኣይኣብይኒ። ሕጂ ዶ ክኸዶ ገዝኡ ዋላ? ሕጂ ትረኽብዮን ኢኺ። ሰትዩ ስለ ዘሎ ኸኣ ጽቡቕ ክረዳድኣኪ ኣይክእልን። እሞ ጽባሕ ንግሆ ክኸዶ በቃ። በቃ ከምኡ ይሓይሽ ንያተይ። ሕጂ ጥራሕ ተረጋግኢ። ኩሎም ፋሕ ዘበልኩም ነገራት ክሳብ ዘዕርዮም ክረጋጋእ ኣይክእልን። ደሓን ፈጣሪ ኣሎ። ኣይፍለጥን ኢኻ ጽባሕ ተሰለጠኪ። ይግበረለይ ዝኣምላኽ። ፍናን በጃኻ ስምዓኒ። ድሕሪ ጽባሕ እኮ እዩ መርዓይ። ንያት ሓንሳእ ምሽታ ዘረባ ነጊረኪ። በጃኺ ንስኺ ዕድልኪ ተባኸኒ። ፍናን በጃኻ ስምዓኒ። ኣነ ናይ ልበይ ዝዛረበካ ዘለኹ። ክበርህን ክጽልምትን ዕድለይ ምሳኻ እዩ ዘሎ። ንያተይ ኣነ ስለ ዝጸላእኩ እኮ ኣይኮንኩን። ብጣዕሚ እየ ዘፍቅረኪ። ግን ኣብዚ ሕጂ ሰዓት ወላ ሓንቲ ክገብረልኪ ዓቕሚ የብለይን። ምኽንያቱ ብሰንኪ ስእነተይ ኩሉ ነገር እየ ስኢነዮ። ብሰንኪ ስእነተይ በቃ እዚ ኩሉ ነገር። እሞ ብሰንኪ ስእነት ሕጂስ ንዓይ ኣሕሊፍካ ክትበኒ ማለት ድዩ? እንድዒ ንያተይ፣ ዓቕለይ ጸቢብኒ። ንመጻኢ ሓሲበ ኣይፈልጥን እየ ነይረ። ክሳብ ሕጂ ንቕድመይ እየ ነይረ። ኣብዚ ሕጂ ግን እንተሓሰብኩስ ፍቕሪ ናብ ሓዳር ከሰጋግር ዝኽእል ድልድል እዩ። ስለዚ ኣነ ኸኣ ሓዳር ክገብር ተኾይነ ምሻሎ ብዙሕ እዩ ዘድልየኒ ነገራት። ኣነ እታ ንስኻ ትፈልጣ ነቓጽ ንያት ኣይኮንኩን ሕጂ። ክቕየር ወሲነ እየ። ይቕየር ከኣ ኣለኹ። ምሽ ትርእየኒ ኣለኻ? እንድዒ ንያተይ፣ ኣነ ከይርምሰኪ ፈሪሐ። ዕድልኪ ኸኣ ከየባኽኖ። ጽባሕ ንግሆ ብሰንክኻ እየ እንዳበልኪ ክትከስኒ ይደልኒ ኣነ። ኣይከሰካን እየ ታፍናነይ። ንኹሉ ነገር ክኽእሎ እየ። ኩሉ ነገር ከኣ ምሳኻ ኮይነ ክወጽእ እየ። ንስኻ ጥራይ ሕራይ በለኒ። ንያተይ በጃኺ ኣይትፈታትንኒ። በጃኻ ታፍናነይ። በጃኻ። ኣነ የፍቅረካ እየ። ብጣዕሚ እፈርሕ ኣለኹ። ውሽጠይ እውን ጽቡቕ ኣይስምዓንን ዘሎ። ወላ ቃል ኪዳን ዶ ንእሰራ ታፍናነይ? ዘይመተኣማመኒ እዩ ዝኾነና። በጃኻ፣ ነዛ ዘላትና ሓጻር ግዜ ብሓንሳብ ተሓጒስና ንሕልፋ። በጃኻ ኣፍናነይ። ኣየ ንያት፣ ኩሉ ነገር ቀሊል ጌርኪ ክትሓስብዮ ምሽ? ቀሊል እዩ ታፍናነይ፣ ቀሊል እዩ። በጃኻ፣ ብዛዕባ ገንዘብ ተኾይኑ ኸኣ ኣይትሰከፍ። ኣሕዋተይ ስደዱለይ ክንብሎም ንኽእል ኢና። ደሓር ኣነ ናብኡ ምስ ከድኩ ኸኣ ኣትየ ይወስደካ። እዋይ ሽግር። ኡፍ፣ እንታይ እየ ዝገብሮ ወደይ? ብኹሉ ነገር እኮ ተቐርቂረ። ብምንታይ ዲኻ ተቐርቂርካ ዘለኻ? እንታይ ኣለካ ድዩ ካልእ? ሓደ መጻኢና ኣፍሪሑኒ። ካልኣይ ኣብ ዝተወደአ መርዓ ይኣቱ ምህላወይ ብጣዕሚ እዩ ዘስግኣኒ ዘሎ። ኣይተወደአን ኣታ ኣፍናን። ዋእ፣ ድሕሪ ጽባሕ ዶ ኣይኮንክን ክትብል ጸኒሕኪ? እወ፣ ድሕሪ ጽባሕ ኢለካ። ግን ኣነ ኣይወዳእኩዎን፣ ንሱ እዩ ወዲእዎ። ንሱ ምውድኡ እዩ እምበር ናትኪ እኮ ሽግር የብሉን። ንሱ ኸኣ ከም ዝደልየኪ እዩ ተዛሪብኒ ንዓይ። እሞ ኣነ ኸኣ ንዓኻ እየ ዝደሊ ታፍና። እሞ እቲ ንያተይ፣ ኣነ ኸ ብሰላም ከመይ ኢለ እየ ክነብር? ደሓር ከኣ እዚ ሰብ እዝስ መርዕኡ በቲነሉ፣ ከመይ ገይሩ ስቕ ኢሉ ክርእየኒ? እንታይ እሞ ክገብረካ ታፍናነይ? ደይ ሕጂ ክምለስ እዩ ናብቲ ዝነበሮ ዓዲ። እዋይ ንያት። ብገንዘብ ገይሩ ድሌቱ ክገብረኒ እኮ ይኽእል እዩ። ይጽግሞ መሲልኪ? በጃኺ ናብ ከምኡ ዋጥራ ኣይተእትውና ትንያት። እሞ ክልቴና እንዳተፋቐርና ስለምንታይ ኢና ዘይንሰማማዕ? ንሕና እኮ ኣይኮና ዘይንሰማማዕ። እቶም ዘጋጥሙና ነገራት እኮ እዮም ዘየሰማምዑና ዘለዉ። ፍናነይ፣ ማዕረ ክንድዚ ነገራት ኣብ መንጎና ኣትዮም እንድሕር ዘሳቕዩና ኮይኖም፣ በቃ ንኺድ ዓዲ ንቐይር። ዋ፣ ንያት። ብጸወታ ጸወታ፣ ኡይ፣ ኣኻይ ዝጀምር። ብጸወታ ጸወታ፣ ኡይ፣ ኣኻይ ዝጀመርናዮ ፍቕሪ፣ ኡይ፣ ኣኻይ ሱር ሰዲዱ ኣብ ልበይ ኣቲኒ እንበሪ ተሳዒረይ ኣነ ተሰኒፈ ኣነ ተኻኢለ ኣነ ተማሪኸ ኣነ ተሳዒረይ ኣነ ተሰኒፈ ኣነ ተኻኢለ በቃ ኣይከኣልኩን በቃ። መንጎኛ በዚሑ ጽቡቕና ዘይደሊ ገፍልኒ።